شابعي قبائي هاجراوي كونفدريشن سرحتنياتات إرترا لومي عب ساعتات نجوا بس مرات خفيتو عبزي كسب 29 مجابي زقط القبائي سمينارات كمون مرجع بلات ماكلاي بايتو زتقالل نطفتات كايديوم ጋዜጠኛ ሀብቶም ፍረዝጊ ነርስ ስርዓት ተኸታቲሉ ዘዳለው ሰብሳብ ገብረ መስቀል ገብረ እግዚአብሔር ካወርባዩ ሻውዓይ ጉባኤ ሃገራዊ ኮንፌደሬሽን ሰራሕተኛታት ኤርትራ ፕሬዝዳንት ኢሳያስ አፈወርቂ ላዕለዎት ሰበስልጣን መንግስትን ግንባርን ከምኡውን ዞባውያንን አህጉራውያንን ማሕበራት ሰራሕተኛታት ኣብ ኤርትራ ዝመደበሮም ዲፕሎማስያኛታት ከምኡውን ወከልቲ ፌደሬሽናት ሰራሕተኛታት ኣብ ዝተረኽብሉ ሓያል ውዳቤ ንኣድማዒ ማሕበር ብዝብል ቴማ ሎሚ 27 መጋቢት ኣብ ኣስመራ ሆቴል ኣስመራ ፓላስ ተኸፊቱ ፕሬዝዳንት ኢሳያስ አፈወርቂ ኣብ ዘስምዑ ቃል ነዊሕን ዘሕብንን ታሪክ ቃልሲ ሰራሕተኛታት ኤርትራ ከም ድሕረ ባይታ ከይረሳዕካ ሃገራዊ ኮንፌደሬሽን ኣብ ውሽጢ ርብዒ ዘበን ዝሕለፎ ዘለዎን ብሕጂ ዝኸዶን መድረኻት ዝምልከት ሕቶታት ክለዓል እዋናዊ ምዃኑ ጠቒሱ እዚ ግን ነቲ ውዳቤ ንበይኒ ጥራይ ዘይኮነ ንዝተፈላለየ ኣካላት መንግስትን ግንባርን ኮርፖሬሽናትን ዝተፈላለየ ዋኒናትን ከም ዘጠቃልል ብምሕባር ኪኖ ሃገራዊ ኣካላት ንግዳማዊ መሻርክቱን ስለ ዝምልከት ወድዓውን ዓሚቁን ገምጋም ዝሓትት ከም ዝኾነ ኣብሪሁ ፕሬዝዳንት ኢሳያስ ኣስዒቡ ድሕሪ ምብቃዕ ዝሕል ኩናት መሲልዎም ቀፅርና ተዓዊቱ ዝበሉ ወገናት እንኮ ዓለማዊ ስርዓት ምፍጣር ክጋልቡ ካብ ዝጅምሩ ኣብ ዓለምና ኣውረኻ ኣብ ጎደበና ህውከት ዕንወትን ቁጠባዊ ስቅያትን ከም ዘግልሑ ብምንጻር ከም ውፅኢት ናይዚ ሃብቲ ዓለምና ኣብ ኢድ ውሕዳት ሰባት ብምውዳቑን ናይ መነባብሮ ጋግ ብምግፍሖን ስቅያት ዝበዝሐ ህዝቢ ብኢሱ ከም ዘሎ ኣረዲዩ ኣብ ዝሓለፈ ርብዒ ዘመን ዝሑል ኩናት ምስ ኣብቅዐ ቀፅርና ተዓዊቱ እዩ ዝበሉ ወይ ዝመሰሎም እንኮ ቀፅራዊ ዓለማዊ ስርዓት ምፍጣር ከጋልቡ ካብ ዝጅምሩ ኣብ ዓለምና ኣውራ ከዓ ኣብ ጎደበና ተፈጢሩ ዘሎ ህውከትን ዕንወትን ቁጠባዊ ስቅያትን ረኣዩ ስምዑ ዘድልዮ ኣይኮነን ጸጸኒዑ በጫቕ ዝብል ንቁጠባዊ ምትፍናን ወይ ፖላራይዜሽን ሕብረተሰባት ዝምልከት መግለጺታት እንተስተበይልና ሓደ ሚታዊት አንጻር 99 ሚታዊት ትናይ ባዕቂ ነጥብ ባደ ሓደ ሚታዊት በንጻር 99 ነጥቢ 999 ሚታዊት ከማ ኣብነት ኦክስፋም ኣብ ዝቐረበ እዋን ዝዘርግሖ ስታቲስቲካዊ ኣሃዛት ናይ ዕማኾ ቢልዮነራት ሃብቲ ብመንጽር ቢልዮናት ዝኻጣት ካልእ ኣብነት ኣብ ኢንዶኔዝያ ኣብ ዝቐረበ እዋን ተጠቕሰ ማለት እዩ ሃብቲ 4 ሰባት ማዕረ ሃብቲ 100 ሚልዮን ምዃኑ ብምርትዕታት ተገልጹ بجاملة خي وسط كعطب نباب زي حتى بداية. بريزيدنت إساس بتوسخي أوشت زحلفة هاجرنا مهناس جعزة ربع زبن تتحزنين صنحنا رأن استراتيجين أو زبرهالو زلاقي من محياش عينتي وزيجاتات نمرقاز نحك إنيا كتبا وعبية رهوان مهرتي مخعبات دول تحت غرسي موداد بقوع عدلات أيوم مفطار باب مدرخو بقوع صريين تكالات مهناس لعلو خلون ناي مودة دما بلعول ديسيبلين زلله بقوع أفراي موياوي كيلاون مكرن عياي قلبت مفتار مودابن مسسانن كم سخونه أبريهو أوشت زحلفة هاجر ناي مهنات وعزور بزمن تبعايزنا يوز صنعنا رائن استراتيجين حدن قدامين زلاقي وي ساستينبل من محياش عينة هوت زيغاتات مرقاس كم علامة وشتو معقاب كالاي نحقن يقطباو ابيتن رهوان فريات ويمرتي ويكا برودكشن مخعبات ثالثاي مهرتن مخعبات او كلهم صلاتات
ብዝተመጣጠነ ርትዓዊ ዞባዊ ዝርግሐ ዱልዱል ተቅርጺ ማለት ኣብ ጽርግያታት ወደባት መዓልቦ መሬት ማይ ኤሌክትሪክ መጓዓዝያ መራኸቢታት ጥዕናን ትምህርትን ንስናዕ ኣገልግሎታት ወዘተ ምውዳድ ራብዓይ ኣብ ኩሎም ጽላታትን ኢንዱስትሪታትን ዋኒናትን ከከም ውሁብ ክህሎታዊ ወይ ፖቴንሻል ብልጫታቶም ብቁዕ ዕድላት ዕዮ ምፍጣር ሓምሻይ መድረኽ ብመድረኽ ብቁዕን ጽሩይን ትካላት ምህናጽ ሻድሻይ ልዕሊ ኩሉን ናይ መወዳእታን ከዓ ኣብ ኩሎም ጽላታትን ኢንዱስትሪታትን ዋኒናትን ብቁዕ ኣፍራይ ሞያውን ክኢላውን ምኩርን ልዑል ዲስፕሊን ዘለዎ ዓያዩ ጉልበት ምፍጣርን ምውዳብን ምስሳንን ኣብ መወዳእታ ፕሬዚደንት ኢሳያስ ጉባኤ ሃገራዊ ኮንፌደሬሽን ሰራሕተኛታት ኤርትራ ንኹሎም ቶም ጉዳያት ጓሕጒሑ ክምልሶም እኳ እንተዘይተባሃለ ምስቶም ዘቤታዊ ሽተታትና ንምጭባጥ ኣውራ ኣብ ዝተፈላለየ ጽለታት ኢንዱስትሪታትን ዋኒናት ዕድላት ዕዮ ዓይነትን ዓየይትን ዝተዛመዱ ጉዳያት ዝሰርዑ መጻእቲ መደባት ኣበርክቶ ንምዕዛዝ ከምኡውን ተመክሮታት ንምልቃሕን ግደማዊ ምሕዝነት ንምድልዳልን ሓደ መርሓ ጎደና ስኢሉ ክወፅእ ተላብዩ ዋና ጸሓፊ ሃገራዊ ኮንፌደሬሽን ሰራሕተኛታት ኤርትራ ኣቶ ተኸስተ ባይረ ድማ ሰራሕተኛን ሃገርን ዘይነጻጸሉ ምዃኖም ብምጥቃስ ኤርትራውያን ሰራሕተኛታት ሃገር ናይ ምውናን መሰሎም ዝተነፍጎም ናይ ኣስታት ፍርቂ ዘበን ረዚን ጻዕርን መስዋዕትን ዝሓተተ ቃልሲ ብምክያድ ምስ ህዝቦም ናጽነት ሃገሮም ኩን ከም ዝገበሩ ገሊጹ ኣብ መንጎ ሰራሕተኛታት ኣስራሕትን መንግስትን ብዝህሉ ስሉሳዊ ዝምድና ሓበራዊ ረብሓን መሰልን ሰራሕተኛታት ተወዲኑ ክኸይድ ውዳበ መሰረታዊ ሓይሊ ከም ዝኾነ ስለዝተኣምነሉ ኣብ 1979 ጽላልን ዋልታን ዝኾኖም ማሕበር ከም ዝቀውም ከም ዝተገብረ ዝሓበረ ኣቶ ተኸስተ ኣብ 1994 ድማ 5 ፌደሬሽናት ብምጥርናፍ ብደረጃ ኮንፌደሬሽን ከም ዝውደብ ከም ዝተገብረ ኣብሪሁ ኣብቲ ናይ መኽፈቲ ስነ ስርዓት ሓለፍትን ወከልትን ኣህጉራውያንን ዞባውያንን ውድባት ዕዮ ናይ ደገፍ መልእኽቲ ኣቕሪቦም ኣብዚ ክሳብ 29 መጋቢት ዝጸንሕ ጉባኤ ሰሚናራት ብላዕለዎት ሓለፍቲ ግንባርን ክኢለታትን ጸብጻብ ሃገራዊ ኮንፌደሬሽን ሰራሕተኛታት ኤርትራ ከምኡውን ምርጫ ኣባላት ማእከላይ ባይቶ ሃኮስኤ ዘጠቃልል ንጥፈታት ክካየድ እዩ አምባሳደር ኤርትራ አብ ኢጣሊያ አቶ ፍሳሐጽዮን ጴጥሮስ ከም ተንቀሳቃሲ አምባሳደር አብ ሪፐብሊክ ሰርቢያ በመሆን በ21 መጋቢት ወረቀት እስርሑን ፕሬዝዳንት ሪፐብሊክ ሰርቢያ ቶም ሲላቪ ኒኮሊቺ አረኪቦም አብቲ ስነ ስርዓት አምባሳደር ፍሳሐጽዮን ሰላምታን ሰናይ ምንየትን ፕሬዝዳንት ኢሳያስ አፈወርቂ ድሕሪ ምጻሕ ኤርትራ ምስ ሰርቢያ ዱልዱልን ዝምድና ልምዓታዊ ምትሕጋዝን ክትምስርት ንዘለዋ ድሌት አረጋጊጹ ነዚ ዕላማ እዚ ንምስማር ብሙሉእ ሓይሉ ከም ዝሰርሕ ብምርግጋጽ ድማ ምትሕባር ኩሎም ዝምልከቶም ሰበስልጣን ሰርቢያ ከም ዘይፍለዩ ጽኑዕ እምነቱ ገሊጾም ፕሬዝዳንት ሶሚዝላ በወገኑ ላዕለዋይ ልኡኽ ኤርትራ ቅድሚ 2 ሰሙን ዘካየድዎ ወግዓዊ ምብጻሕ መርገጽን ድሌትን ኤርትራ ብግቡእ ንምርዳእ ሓጋዝ ምንባር ጠቂሱ ሃገሩ ምስ ኤርትራ ዱልዱል ዝምድናን ኩሉ መድያዊ ምትሕጋዝን ህልዋ ከም ትደልያ ረጋጊጾም እዚ ከምዚልን ከሎ አምባሳደር ፍሳሐጽዮን ጴጥሮስ ምስ ዝተፈላለዩ ሰበስልጣን ሃገር ኣብ ክልተኣዊ ሽርክነት ዘተኮረ ዘተ አካይዱ መበል 40 ዓመት ምሕራር ከተማ ናቅፋ በ25 መጋቢት ብዝተፈላለየ መሰናዶታት ተዘኪሩ እቲ ጽንበል ንባህላዊ መነባብሮን ህዝቢ ኤርትራ ከምኡን ጥፈታት ሃገራውን ትካላትን ዘንጸባርቕ ካርኒቫል ባህላውን ስፖርታውን ጥፈታት ምትካል ኣግራብ ኣብ መቕብር ሓርበኛታትን ካልእ ትሕዝቶን ማዕሪጉ ነይሩ ኣማሕዳር ንዞባ ናቅፋ አቶ እድሪስ ዓሊ ሽከር ኣብ ዘስምዖ መደረ ምሕራር ከተማ ናቅፋ ኣብ ታሪኽ ብረታዊ ተጋድሎ ህዝቢ ኤርትራ ፍሉይ ቦታ ከም ዝሕዝ ጠቂሱ ሓንሳብ ነጻ ምስ ወፀት ዳግም ብመግዛእቲ ዘይተደፍረት ከተማ ብምዃና ትእምርቲ ጽንዓት ህዝብን ተጋዳላይን ከም ዝኾነትን ገሊጹ አቶ ድሪስ ወሲኹ ብውግእ ፈጺማ ዓንያ ዝነበረት ናቅፋ ድሕሪ ናጽነት ንህንጸታ ብህዝብን መንግስትን ብዝተኻየደ ጻዕርውን ትእምርቲ ገስጋስ ህንጸት ኮይና ከም ዘላ ኣብሪሁ በማሕበር ጀማሂር ሳሕል ነበር ዝተዳለወን መነባብሮ ህዝቢ ተኸባቢ ተራ ህዝባዊ ስልጣን ኣብ ቃልሲ ውጽኢት ፖለቲካዊ
ንቕሓት ንህዝቢ ዝወሃብ ዝነበረ ኣገልግሎታትን ኩሉ መዳያዊ ተሳትፎ ህዝብን ዘንጸባርቕ ስእላዊ ምርኢት ነቲ ናይ ዝኽሪ መደብ ፍሉይ ማዕረግ ከም ዝሃቦ ወኪል ኤሪና ሓቢሩ ብዘይካዚ ንኣልባሳትን ዕጥቅን ተጋደልቲ ድፍዓት ናቕፋ ሰውራዊ ቅርስታት ኣብ ትሕቲ መሬት ዝተሰርሐ ኣባይቲ ኣብቲ ግንባር ዝነበራ ብርጌታትን ክፍለ ሰራዊትን ዝገልጽ ምርኢት እውን ቀሪቡ እቲ ኣጋጣሚ ብዝተፈላለየ ጉጅለታት ዘቕረቦ ባህላዊ መሰናድኡታት ደሚቑ ነይሩ ኣብ ዞባ ማእከል ንኣተኣላልያ ግዳያት ኣእምሮኣውን ምዕባላውን ስንክልና ዝኾኑ ቆልዑት ዝሕግዝ ኣስተምህሮን ወለዲ ተዋሂቦም ኣብ ሆስፒታል ቅድስቲ ማርያም ክኢላስን ኣእምሮ ነርሲ ያዕቆብ ሃይለ ኣብ ዝሃቦ ሓበሬታ ነፍሲ ጾራት ቅድሚ ወሊድ ክገብርኦ ዝግበአን ክንክንን ክታበትን ኣብ ህፃናት ክኽሰት ንዝኽእል ናይ ኣእምሮ ዝሕታለ ኣብ ምጉዳል ተራ ከም ዘለዎ ጠቒሱ ወለዲ ኣብ ደቆም ናይ ኣእምሮ ዝሕታለ ምስ ዘጋጥም ኣብ ምእላዩ መስተውዓልቲ ክኾኑ መኺሩ ኣዴታት ብፍላይ ኣብ ክልል ዕድመ 1 ክሳብ 3 ዓመት ንዝርከቡ ህፃናት ደቅን ኣካላውን ኣእምሮኣውን ተፍቲሽ ናይ ምግባር ዓቕመን ክዕብያ ዘዘኻኸረ ነርሲ ያዕቆብ ምስቲ ፀገምቲ ንዝውለዱ ደቅን ናብ ትምህርቲ ብምልኣ ምስ መዘንኦም ዝውዕልሉ ባይታ ክፈጥራ ተሓሳሲቦም ኣብ ጨንፈር ሚኒስትር ትምህርቲ ዞባ ማእከል ሓላፊት ውህድ ትምህርቲ መምህር ራሄል ኣሚነ ብወገና ኣብቲ ዞባ ብዓመተ ትምህርቲ 2004-2005 ኣእምሮኣውን ምዕባላውን ስንክልናን ዘለዎም ቆርዑ ዘምህር ክልተ ኣብያተ ትምህርቲ ከም ዝነበራ ንቕሓት ሕብረተሰብ ብምብራኹ ድማ ኣብዚ እዋን እዚ ናብ 10 ክብ ከም ዝመለ ገሊፃ